لو ما أنتي زوعلة جيرو دي إيطاليا كلتشن عسران كلتن ستيج تشعته أزيو زسنبد حدا جاناي ناتو ينارينا كابكوف مبليو زي تسأ زي سنبدا مچم دولو كوينو يسمعنن انتهى قات إيمو تزنهرو زنبرا نايبا حقي دس زبل درجة 8 كيلومتر 9 كيلومتر قريبو زنبرالو نتي مسو هادي مو زنبرا دياغوروسا قديمو خيد نيرو مالتي እንዳኸደ ኸሎ ግን ከምዚ ኣብ ስእሊ ንሪኦ ዘለና እታ ምልክት ጥውይዋይ ምዃኑ እቲ መንገዲ ተጠንቀቕ ናይ ትራፊክ ምልክት ነይራ ትዘሕዝን እታ ናይ ትራፊክ ምልክት ብጣዕሚ ተሸፊና ብጨናፍር እያ ነይራ ክትከውን ትኽእል ወይ ከምዚ ንሪኦ ዘለና ዘላ ምክንያቱ ኣብቲ ናቱ ዝንህረሉ ዝነበረ 9 ኪሎ ሜትር ኣብ ሰዓት እንዳኸደ ኣብቲ ቁልቁለት እቲ ነቲ ፅርግያን ትመፅእ ኣንጎሎ ንርኢ ነይሩ ኸውን እምበር ነቲ ጨናፍር ሕሊፍካ ክትርአ ቁሩብ ክብድ በለት እያ ነይራ ከምዚ ንሪኦ ዘለና ድማ ኣይተጠንቀቐላን ኢለ ይሓስብ ኣነ ማለት እዩ ኣይተጠንቀቐላን ማለት ወላ ንዘዋሪ መኪና እያ እዚኣ ምልክት እዚኣ ዘላ እንተደኣ ተሓቢኣ ግን ዝኾነ ሰብ ትጌጋ ናቱ ዘጋጠሞ ክጋጥሞ ይኽእል ማለት እዩ ምናልባት ናቱ ርኢዋ ዶ ይነበረን ወይ ርኢዋ ዶ ምስ ወድአ ወይ ነፃ ምስ ኮነ ዝዛረቦ ኸውን ግን ነዚኣ ክትሪኣ 9 ኪሎ ሜትር ኣብ ሰዓት እንዳኸድካ እሞ ከዓ በዚ ጨናፍር ተሸፊንዎ ዘሎ ኣዝያ ኣሸጋሪት እያ ካልኦት ምልክታት እውን ነይረን ቅድሚኡ ማለት እዩ ስለዚ ኩሉ ግዜ ከምዚ ሽፍን ዝበለ ነገር ተሎ ንምጥንቃቕ ማለት እዩ ከምዚ 9 ኪሎ ሜትር ኣብ ሰዓት እናሃድካ ናይ ብሓቂ ዝገርም እዩ ብመኪና እውን ክትወርዶ ደፍር እያ ሓቂ ዘረባ ከመይ ኢሎም ወርድዎ ኸማ ከምዚ ዓይነት ጥንቃቐ ክገብሩ ግን ንእግረ መንገድና ነዘኻኽር ማለት እዩ ፅቡቕ ዕድል ንተቐዳደምትና ብድሓን ተሲኡ ውድድር ወዲ እዩ መስለኒ ስለዚ ንዝመጽ እውን ፅቡቕ ዓወት ኩላቶም ንናቱ ከዓ ብፍላይ ማለት እዩ ያኔ